ኣብ ኦሪገን ከተማ ውሽጢ ቢል ማኪኑ ጠጠው ኣቢሉ ክዳውንቱ እናቃፀለ ዝሰርሖ ገበን መሊሱ ንምሕሳብ እውን ካብ ዓቕሙ ንላዕሊ ኮይኑዎ ዘሎ። እዚ ኩሉ ዝጀመረ ቅድሚ 2 መዓልትታት እዩ። ሕጂ ቢል በርቲዖም ዝሰርሑ ወለዱ ዝነብር ወዲ 21 መንእሰይ እዩ። ኣብቲ ሰዓት ስምዒቱ ዘይቆፃፀር መንእሰይ እኳ ተኾነ ኣብቲ ከባቢኡ ኢሉ እውን ብዜና ብዝሰምዖም ነገራት ይቁጣዕ እዩ ዝነበረ። ካብዚ ሕርቃኑ ንምውፃእ ቢል ሸኽሚ ምልዓል ወይ እውን ሳካ ምውቃዕ ኢሉ እውን ኣብ ዓራት ብምዃን ዳርት እናተፃወተ ዓርሱ የረጋግእ። ኣብ ቅድሚ ወለዱ እንትኾን ቢል ፀባዩ እንዱብ እዩ ዝመስል። ሓደ ንጎጊን ቢል ገዛ ተኻርዩ ክነብር ከም ዘለዎ ወለዱ ምስ ዝነግርዎ ነገራት ክኸብድዎ ይጅምሩ። ቢል እቲ ናቱ ጁስ ምስ ፈሰሰ ይቁጣዕ እሞ ንወለዱ ዝበሎም እናዘከረ ይዛረቦም። ንሱ እውን ካብ ገዝኡ ንኽወፅእ ዝተሰማምዑ ነቲ ትምህርቲ ዝኾነ እኹል ሰድሊ ኣዋህሊሉ ምስ ወድአ ብምዃኑ እዩ። ኣቦኡ እውን ክሳብ ሕጂ ዘዋህለሎ ንገዛ ክራይ ክኸፍሎ ከም ዝኽእል ምስ ተዛረቦ ቢል ይቁጣዕ። ኣብ መንጎኦም ዋላ እኳ ክትዕ እንተሃለወ ናብ ስራሕ ክኸዱ ስለ ዘለዎም ንውሕዳት ዓመት ጥራሕ ከም ዝፅመምዎ ኢሉ እውን ኣብ ምሸት ድራር ብስነ ስርዓት ከም ዝዘራረብሉ ይነግርዎ። ካብዚ ምስ ዝቕፅል ቢል ናብ ዳውንታውን ይኸድ እሞ ናብ ቡና መዐደጊ ይኣቱ። ኣብኡ እውን ጽልም ዝበለ ማክያቶ ይእዝዝ እሞ እቲ ወይተር ቀልጢፉ ወዲኡ ይሂቦ። ኮይኑ ግን ቢል በቲ ዝተዋህቦ ሕጉስ ኣይነበረን። ምክንያቱ እውን ንሱ ብዝኣዘዞ ጽልም ዝበለ እዩ ነይሩ። ኮይኑ ግን ዘምፅኣሉ ቀጢን እዩ ነይሩ። ክትዕ ይጅምር እሞ ኢሉ እውን ቢል እቲ ማክያቶ ሂቡ ሰዶ ንኽምለሰሉ ይሓትት። እቲ ወይተር ድማ እንታይ ዓይነት ደፋር ምዃኑ ተዛሪቡ ንኽምልሰሉ ፍቓዱ ኣይነበረን። ቢል ዋላ እኳ ተቆጢዑ ተወፀ ተመሊሱ ብምእታው ካልኦት ኣቑሑት ሒዙ ይወፅእ። ድሕሪ ቁርብ ፃንሒት ቢል ኣብ ናይ ስራሕ ቦታ ኮይኑ ሓንቲ ማኪና ይዕሪ እዩ ዝነበረ። ሃንደበት እቲ ሓላፊኡ መፅእ እሞ ናይ ዕረፍቲ ሰዓቱ ስለ ዝተወድአ እቲ ግዚኡ ኣብታ መኪና ካብ ዘባኽን ኣብ ናይ ካልኦት ዓማዊል ንክኸይድ ይእዝዞ። ቢል ድማ ጽቡቕ ስለ ዝሰርሕ ንኽሕብሕቦን ኢሉ እውን ደሞዝ ንኽውስኻሉ ይሓቶ። እቲ ሓላፊኡ ግን ትኹረት እንከይሃቦ ንቢል ናብ ስርሑ ይልእኾ። ኣብ መጀመርታ ግን ኣብ ናይ ሓላፊኡ ማኪና ዓብዪ ቦርሳ ይቕምጥ። ድሕሪ ስራሕ ድማ ቢል ናብ ብሕታዊ መሓዙ ኢቫን ይኸይድ። ኢቫን ኣብ ማሕበራዊ ሚድያኡ መንግስቲ ዝሰርሖም ካብ ሕጊ ወፃኢ ዝኾኑ ስራሕቲ እዩ ዘጋልጽ። ኢቫን ብቐጻሊ ንቢል 2 ባኮ ይህቦ እሞ ኣቦኡ ይቁጣዕ ስለ ዝነበረ ድማ ድሕሪ ሕጂ እቲ ባኮ ኣብ ናይ ባዕሉ ገዛ ንኸቐምጦም ይዛረቦ። እቲ መሓዙኡ ብተወሳኺ ኣብቲ ባኮ ውሽጢ ዘሎ ክፈልጥ ዋላ እንተደለየ ቢል ግን ሰርፕራይዝ እዩ ይብሎ። ቢል ኣብ ቀጻሊ ኣብ ናይ ቺከን ዴል ምሳሕ ንኽበልዕ ምስ ገበረ ኢቫን ብተወሳኺ ብዛዕባ ስራሕቱ ብዙሕ ሚስጥራት ንቢል ይዛረቦ። ብዛዕባ ናይ ጽባሕ ውዕሎኦም እናተዘራረቡ እውን እታ ወይተር ማይ ንኽተቐርብ ትመጽእ። ከይሓሰበቶ እውን ናብ እቲ ምግቢ ትደፍኣሎም። ዋላ እኳ ኣብ መጀመርያ ተሰሓቑ ድሓር ግን የቕየታ ንኽትሓቶምን ኢሉ እውን ቅርሾም ንኽትምልሰሎም ይሓትዋ። እታ ወይተር ድማ እቲ ሰሊ ክትምልሰሎም ከም ዘይትኽእል ኮይኑ ግን ከም እንደገና ስሪሓ ንኽተምፅኣሎም ትዛረቦ። ኢቫን እውን ንኽሃድእ ይገብሮ እሞ ብድሕሪኡ ምስ ዘምፅኣትሎም ምግቢ ምብላዕ ይጅምሩ። ቢል ኣብ ምሸት ገዝኡ ምስ ዝምለስ ወለዱ እውን ንኽዘራረቡ እናተፀበይዎ እዮም ነይሮም። መዓልቲ ሙሉእ ስለ ዘይደወለሎም ኢሉ እውን ናብቲ ዝርርቦም ብምዝንጉዑ ይቁጥዑ። በዚ ምክንያት እውን የቕሬታ ምስ ሓተቶም ንግሆ ንኽዘራረቡን ኢሉ እውን ጽቡቕ ዜና ከም ዘለዎን ተዛሪቡ ቃል ይኣትወሎም። ቢል ድማ ናብ መደቀሲኡ ይኸድ እሞ ኣብ ዓለም ብዘለዉ ፀገማት ዝረኸቦ መፅሓፍቲ እናንበበን ብሬድዮ ድማ ዜና ምስማዕ ይጅምር። ኮይኑ ግን እቲ ዜና ብዛዕባ ዕግርግር ጥራሕ እዩ ነይሩ ዘቐርብ። ቢል ብዙሓት ገበናት ናብ ርእሱ ይመላለስሉ ስለ ዝነበሩ እቲ ምንባብ ገዲፉ እቲ ባኮ ምኽፋት ይጅምር። ኢሉ እውን ካብ መሓዙኡ ዝወሰዶ ኣቕሓ ንጥይት መከላኸሊ ክዳን እንትኸውን ናይ ኢቫን እውን ናይ ቀረባ ቪድዮ እናርኣየ በቢደረጃኦም ምስትኽኻድ ይጅምር። እሱ እውን ዝብሎ እታ ሃገሮም ገበን ዝከላኸለላ ሰብ ከም ዘድልያ እዩ ነይሩ። ቢል ግን የባጭወሉ። እቲ መከላኸሊ ክዳን ተኸዲኑ ምስ ወድአ ቢል ናይ ሓሶት ቅርሺ ይሕትም። ኣብ ቀጻሊ እውን ዓርሱ ምቕራጥ ይጅምር እሞ ኢቫን ሰባት ኩሎም ማዕረ እዮም ኢሉ ብዝተዛረቦ ዘረባ ይላገጽ። ኣብ ቀጻሊ ንግሆ ድማ ካብ ቅድሚ ሕዚ ንላዕሊ ስፖርት ይሰርሕ እሞ ቁርሱ ንኽበልዕ ናብ ወለዱ ይኸይድ። ቢል ሎማዓንቲ ሓድሽ ስራሕ ከም ዝሰርሕ ይዛረቦም። ካብ ስራሕ ኣፍኪዱ ስለ ዝተረፈ ንዩኒቨርሲቲታት ኣፕሊኬሽን ብምጽዓን መካኒካል ኢንጂነሪንግ ንምጽናዕ ከም ዝተለመ ይዛረቦም። ወለዱ እውን ብዝበሎ ተደኒቖም ከም ዝሕግዝዎ ይገልጽሉ። ኣብ ቀጻሊ ቢል ኣቑሑቱ ኣኪቡ ሕጂ እውን ብናይ ባዕሉ ቪድዮ ንኢቫን እናላገጸሉ ይቕዳሕ። እቶም ኣቑሑት ዘካትትዎ ናይ ጥይት መከላኸሊ ክዳን ጥራሕ ዘይኮኑ ብቐሊሉ ዝግጠሙ ሽጉጣት የካትቱ እዮም። እሱ እውን ተኸዲኑ ምስ ወድአ ኮፍ ንኤፍቢኣይ ኤጀንት እዩ ዝመስል። ዓርሱ ኣብ መስትያት እናርአየ እናሞገሰን ከሎ ሓያል ገበናት ናይ ኢቫን መልእኽትን ይዝክር። ኣብ መወዳእታ ቪድዮ ዝቐድሖ ምስሊ እውን ኣብዚ ዓለም ዝኽበር በዓል ሓይሊ ጥራሕ ከም ዝኾነን ሎማዓንቲ ካብ ካንሰር ሕሙማት ወፃኢ ንዝረኸቦ ኩሉ ከም ዝቐትል ብምዝራብ እቲ ቪድዮ ዓጽዎ። ብማኪንኡ ንእሽተይ ምስ ተጓዓዘ ብድሕሪኡ ኣብ ማእኸል ጽርግያ ማኪና ንኽቕይር ይወርድ። ተሓዳሽ ማኪንኡ እውን ታርጋ ይነበራን።
እናገንሐ ኣብ ማእኸል መሓዙ ወለዱ ኢሉ እውን ብዛዕባ እቲ ዜና ዝተዛረብዎ እናመላለሰ ይሓስብ። ኣብ መወዳእታ እውን ኣብ ማእኸል እቲ ከተማ ምስ በፅሐ ብዙሕ ከይረሓቐ ማኪና ዘዕርየሉ ኣብ ዝነበረ ገዛ እቲ ማኪና ይረኽቦ። ገመድ ዘይብሉ መሳርሒ ተጠቂሙ እቲ ማኪና ብሪሞት ምስ ኣልዕሎ ምግናሕ ይጅምር። ኣብቲ ኩነታት እውን ማኪና ይኹን ሰባት እናገጨው እዩ ዝሓልፍ ዝነበረ። እታ ማኪና እውን ብቐጻሊ ናብ ናይ ፖሊስ ጣብያ ምስ ኣተወት ዝተወሰኑ ፖሊሳት ይቐትል። ዋላ ሓንቲ ዘይተነኽኡ ፖሊሳት ናይታ መኪና ናይ ድሕሪት ማዕጾ ምስ ዝኸፍትዎ ተፃዊዱ ዝነበረ ቦምቢ ይፍንድእ እሞ ኩሉ እቲ ጣብያ ይቃፀል። በዚ ምኽንያት ንዝተወሰነ ግዜ ነቶም ፖሊሳት ስለ ዝሕዞም ቢል ናብቲ ትልሙ የምርሕ። ቢል ብቐጻሊ ማኪኑ ሰብ ኣብ ዝበዝሖ ቦታ ጠጠው ብምባል ኣብ ቅድሚኡ ዝነበረ በዓል መኪና ይገጮ። ብቐጻሊ እውን ኣብ መንገዲ ንዝረኸቦ ሰብ ምትኳስ ስለ ዝጀመረ ኣብቲ ቦታ ብዙሕ ሰብ ይመውት። ኣብ በቢቦትኡ ናይ ማኪናን ድንኳንን ኣላርም ዓውታ ይስማዕ። ቢል ንእሽተይ ምስ ተጓዓዘ ክልተ ፖሊሳት ንኸዓግትዎ ይመፁ። ኮይኑ ግን እቲ ጥይቶም ነቲ መከላኸሊ ሓሊፉ ጉድኣት ከብፅሓሉ ስለ ዘይኽእል ቢል ንዖኦም ክቐትሎም ክኢሉ እዩ። ብምቕጻል ናብቲ ዓብዪ ጽርግያ ብምኻድ ነቶም ዋላ ሓንቲ ዘይፈልጡ ኢሉ እውን ቆልዑት እናቐተለ ጠጠው ዘብለሉ እውን ጥይት ንምውሳኽ ጥራሕ እዩ ነይሩ። እቲ ምቕታል ንዝተወሰነ ደቓይቕ ምስ ቀጸለ ሕጂ ድማ ናብ ድንኳን ምእታው ይጅምር። ነቶም ዓማዊል ንኹሎም ድሕሪ ምቕታል ብዝሓለፈ ናብ ዘቐጥዖ ዌይተር ብምኻድ ተመሳሳሊ ማክያቶ ንኸቕርበሉ ይዝዞ። እቲ ዌይተር እውን መን ምዃኑ ስለ ዘይፈለጠ ዝተኣዘዞ ይቐርብ። ቢል ድማ ከምቲ ዝሓለፈ ስለ ዝተጋገየ ሕጂ እውን ይቁጣዕ። ካብኡ እውን ነቲ ዌይተር ክሳብ 10 ከም ዝቆፅረሉ ንኽጎይ ይፍቅደሉ። ኮይኑ ግን ኣብ 5 ምስ በፅሐ ነቲ ዌይተር ኣብ ማእኸል ጽርግያ ይቐትሎ። ብምቕጻል ድማ ናብ ናይ ኣጓላት ጸጉሪ ብምእታው ኩለን ዓማዊል እተን ሰራሕተኛታትን ብሓንሳብ ይሰርዐን። ካብኡ እውን እቲ ማስክ የውፅኦ እሞ ስለ ዝሞቖ ማይ ይሰቲ። ንእሽተይ ዕረፍቲ ንምግባር ኮፍ ምስ በለ ነተን ደቂ ኣንስትዮ ከዓ ከላግፀለን ይጅምር። ዝኾነት ጓል ድማ ብዛዕባ ቤተሰባ ተዛሪባ ንኸይቐትለን ምስ ትምሕፀኖ ቢል ስለ ዝሓዘነን ዋላ ሓደ ከይቐተለ ይወፅእ። ኮይኑ ግን ድሕሪ 2 ሰከንድ ተመሊሱ ምስ መፀ ገጹ ስለ ዝረአዮ ንኹለን ብሓንሳብ ይቐትለን። ቢል ኣብ ቀጻሊ ዝኸዶ ናብ ናይ ቢንጎ መጻወቲ እንትኾን በዚሒ ዘለዎ ማረግቶት ኣብቲ መጫወቲ ትኹረት ስለ ዝነበሩ እስካብ ሕጂ ይረኣይዎን። ምግቢ ክበልዕ ምስ ሓሰበ እቲ ሰራሕተኛ ዕቡል ስለ ዝመሰሎ ሒሳብን ከይኽፈሎ ይህቦ። እቲ ጣዕሚ ግን ኣይፈተዎን። ናይ ቁጣዕ ፀገሙ ተመሊሱ ስለ ዝተለዓሎ ቢል ነቲ ናይ ጨዋታ ገዛ ክብፅብፆ ይጅምር። ዋላ ሓደ ግን ትኹረት ኣይሃቦን። ቢል እዞም ሰባት ብዙሕ ዕድመ ስለ ዘይተረፎም ከይቐተሎም ንኽወፅእ ይውስን። ቢል ካብዚ ብምቕጻል ሬድዮ እናሰምዐ ኣብቲ ከባቢ ናብ ዘሎ ባንኪ የምርሕ። ኣብቲ ባንኪ ምስ በፅሐ ድማ እታ ማኪና ጠጠው ኣቢሉ ብቕልጡፍ ናብቲ ዋርድያ ምትኳስ ይጅምር። ንኹሎም ሰባት ካብ ናይ ፖሊስ ኣላርም ምስ ኣልገሶም ብሓንደበት ሓደ ሰራሕተኛ ነጢሩ ናብ ዝባኑ ዓሪፉ ናብ መሬት የውድቆ። ቢል ግን ብቕልጡፍ ይግድውጦ እሞ ኣብኡ እንከሎ ይቐትሎ። እቶም ሰባት እውን ምስ ዝንብዱ ቢል ምቕታል ይጅምር እሞ ነቲ ማናጀር እቲ ካዛ ንኽኸፍቶ ይእዝዞ። እቲ ማናጀር ነቲ ቁልፊ ምድላይ ምስ ጀመረ ቢል ኣብቲ መስኮት ዝነበረ ቅርሺ ይወስዶ። ብቐጻሊ ድማ እቲ ማናጀር ነቲ ፓስዋርድ ከም ዘይፈልጦ ንኸምስል ይሙክር። ቢል ድማ ብቁጣዕ በቲ ሽጉጥ ምትኳስ ምስ ጀመረ እቲ ሰብኣይ ሰንቢዱ ይኸፍቶ። እቲ ቅርሺ ኩሉ ናብ ቦርሶኦም ሰኣተወ። ቢል ናብ መኪኑ ብቁልጡፍ ብምኻድ እቲ ትኽክለኛ ቅርሺ ብምቕማጥ እቲ ናይ ሓሶት ኣውፂኡ ኣብ ቅድሚ ኩሉ ሰብ ቅርሺ ጥቕሚ ከም ዘይብሉ ዓዊል ብምዝራብ የቃጽሎ። ቢል ብማኪንኡ ብድሕሪ ምኻዱ እቲ ናይ ባንኪ ማናጀር ነቲ ዝተቓጸለ ቅርሺ ይሪኦ እሞ ናብቲ ናይታ ከተማ ፖሊስ ይድውል። ቢል ብኻልእ መልክዑ ምግናሕ ይቕጽል ኢሉ እውን ኣብ ዜና ብዝቐርብ ናይ ገበን ፍጻመ ምስማዕ ይጅምር። ሬድዮ ተጠቂሙ እውን እቶም ፖሊሳት ይኽተልዎ ከም ዘለዉ ይርዳእ። እዞም ፖሊሳት ናብቲ ከተማ ዝመፁ ዘለዉ በቲ ቀለበት መንገዲ እዩ ነይሩ። በቲ ሰዓት ቢል ካብ ኣዲኡ ይድወለሉ ኢሉ እውን ብሓሶት ሎማዓንቲ ካብ ገዝኡ ከም ዘይወፀን ካብኡ እውን ኣብቲ ከተማ ዝተፈጸመ ገበን ከም ዘይሰምዐ ይመስል። ድሕሪ ቁሩብ ጻንሒት ቢል ምሳሕ ናብ ዝበልዐሉ ካፌ ብምእታው ትማሊ ናብ ምግቦም ዝደፍአትሎም ጓል ተወኪሱ ይቐትላ። ኣብ ቀጻሊ እውን ናብ ኢቫን ይድውል እሞ ክሳብ ሕጂ ናብቲ ቆፀሮም ንምንታይ ከም ዘይመፀ ይሓቶ። ቢል ድማ ምሳሕ በሊዑ ገና ሕጂ ይወፅእ ከም ዘሎን ግን ብቕልጡፍ ከም ዝበፅሕ ይዛረቦ። ናብ ኢቫን ኣብቲ መንገዲ ቢል ኣብቲ ቀለበት ጽርግያ ጠጠው ብምባል ዓብዪ ቦምቢ የጻውድ። ኢቫን እውን ምጽባይ ስለ ዝበዝሖ ተመሊሱ ይድውለሉ። ቢል ድማ ን10 ደቓይቕ ንኽጽበዮ እምኖ። እቶም ፖሊሳት ኣብ መወዳእታ ብኽልተ መኻይን ምስ መፁ ቢል ነቲ ቦምባ ፈንዲኡ እቲ ቀዳማይ መኪና ምስ ገልበጦ እቲ ቀንዲ ዝምርምር ዝነበረሉ ማኪና ግን ከይተሓስያ ሓልፍ። ቢል ነዚ ምስ ዝርኢ ብቕልጡፍ ናብ ማኪኑ ኣትዩ እቶም ፖሊሳት ንዕኡ ከባርሩ ይጅምሩ። ዝተወሰነ ተኹስ ዋላ ምስ ተለዋወጡ ዋላ ሓደ ጉድኣት ኣይበፅሐን። ቢል ድማ ናይቶም ፖሊሳት ማኪና የጉንፆ እሞ መህደም ንእሽተይ ፋታ ምስ ረኸበ ይሃድም። ድሕሪ ንእሽተይ ጻንሒት እቶም ፖሊሳት ናብ ቢል ይበፅሑ። ቢል ግን እቲ ቅርሺ ሒዙ ካብ ማኪና ወሪዱ እዩ። ብድሕሪ እቲ ኦም ተሓቢኡ ንኸይስዕብዎ ይዛረቦም። እቶም ፖሊሳት ድማ ከይሰምዕዎ ምትኳስ ምስ ቀጸሉ ቢል ነታ ማኪና ብምቅጻል በቲ ጫካ ይሃድም።
እቶም ክልተ ፖሊሳት እኳ እንተሞቱ እቲ ቀንዲ ዝምርምር ስለ ዝተረፈ ነቢል ንኽሕዝ ናብ ጫካ የምርሕ። ብዙሕ ከይጸንሐ ግን ዘለዎ ይጠፍኦ። ትኹረቱ ኣብ ዝተሰረቐሉ ሰዓት ቢል ብድሕሪት መጺኡ ብኻራ ይወግኦ። እቲ መርማሪ ክትኩሰሉ ዋላ እንተፈተነ ብቐሊሉ ይደፍኦ እሞ ደሙ ፈሲሱ ንኽመውት ገዲፍዎ ይኸይድ። ቢል ካብዚ ብምቕጻል ንኢቫን ይረኽቦ እሞ ብቕርሺ ዝተመልአ ቦርሳ የርእዮ። ኢቫን ትኹረቱ ኣብ ዘይነበረሉ ሰዓት ቢል ብምህራም ዓርሱ ክስሕት ይገብሮ። ኢሉ እውን ኣብ ኢድ ኢቫን ሽጉጥ ኣቐሚጡ ዓርሱ ከም ዘጥፍአ ኣምሲሉ ይቐትሎ። እዚ እውን ዝመስል ኣብ ማሕበራዊ ሚድያ ኩሉ ሻዕ ከም ዝብሎ ንደቂ ሰባት ነፃ ንኸውፅእ ዝገብሮ መስዋዕትነት ከም ዝኾነ እዩ። ኢዱ እውን ካብ ኢቫን ድሕሪ ምልዓሉ ቢል ናብ ጸጥ ዝበለ ቦታ ክሳብ ዝበጽሕ ይኸድ እሞ ሓድሽ ክዳን ብምግባር ንዝነበሩ መረዳእታታት የቃጽሎም። ቀጻሊ ድማ ናይ ገዝኡ ክዳን ብምግባር ናብ ገዝኡ ይኸይድ። ኣብ ሳሎን ኮፍ ኢሉ ዜና ምርኣይ ምስ ጀመረ ቤተሰቡ ካብ ስራሕ ደኺሞም ይመጹ እሞ መዓልቲ ሙሉእ ገዝኡ ከም ዝወዓለ ነይሩ ዝሓስብዎ። እቲ ዜና መንበቢ ፖሊሳት ናይ ኢቫን ሬሳ ከም ዝረኸብዎን ድሕሪ ናይቲ ቅትለት ኢድ ናቱ ኢድ ከም ዘለዎ ከም ዘረጋገጹ ይዛረቡ። በዚ እውን ቢል ንቤተሰቡ ብሕታዊ መሓዝኡ ከም ዝምግባሩ ከም ዘሰንበዶ ይዛረቡ። ንሶም እውን ብወዶም ብምሕዛን ብዛዕባ ናይ ዩኒቨርሲቲ ንዘይምሕታት ይውስኑ እሞ ይሓቕፍዎ። ቢል ናብ መደቀሲኡ ድሕሪ ምኻዱ ቤተሰቡ ንወዶም ንኸይጸዓንዎ ተዘራሪቦም ይውስኑ። ቢል እቲ ቅርሺ ኩሉ ናብ ቦርሳኡ እናእተወ እንከሎ ኣብ ዜና ናይ ኢቫን ኣቦ ይእሰር ከም ዘሎ ይርኢ። ንሱ እውን ቅድሚ ሕጂ ናይቲ ዘሎ መንግስቲ ተፈኻኻሪ ስለ ዝነበረ ኣብ ናይ ኢቫን ገበን ኢዱ ይህልዎ ብምባል ስለ ዝሓሰቡ እዮም ዝኣሰርዎ። ናይ ኢቫን ኣቦ እውን ቢል ከም ዝወዓሉ ዋላ እንተተዛረበ ወደ ሓደ ዝኣምኖ ግን ኣይነበረን። ቢል እውን ብዘይ ሓደ ጠርጣሪ ገበኑ ይሓብእ። እቲ ቅትለት ካብ ዝተፈጸሙ ድሕሪ 2 ዓመት ናይ ቢል ቪድዮ ኣብ ኢንተርኔት ይጸዓን። ኣብቲ ቪድዮ እውን ዝወዓሎም ኩሎም ገበናት ይዛረብ እሞ እቲ ቅትለት ከም ዝቕጽለሉ እውን ብግልጺ ይዛረብ። እቲ ፊልም ድማ ኣብዚ ይዛዘም። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንኣኹም።